ገይረ፣ ቫይበር እሞ ገይረ፣ በቲ ኢሞ ገይረ፣ ሰዲደልኪ ወረ፣ በፂሑ ዶ ኾነ፣ በፂሑ ዶ ኾነ፣ ብፌስቡክ ገይረ፣ ኣብፂሐልኪ ወረ፣ ብመሰንጀር ገይረ፣ ሰዲደልኪ ወረ፣ ኢሞ ቫይበር ገይረ፣ ሰዲደልኪ ነይረ፣ በቲ ስናፕቻት እውን ሰዲደልኪ ነይረ፣ ኣውቶቡሰይ ገይረ፣ ሰዲደልኪ እየ ወረ፣ ሰዲደ። ሆባ! ደጊመ ደጋጊመ የውሃና እንቋዕ ናብ መበል 31 በዓል ናጽነትና ኣብቅዓና እንዳበልኩ፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ኢልና ብምኽንያት ጉንበት 24 መበል 31 መዓልቲ ናጽነትና ምስ ዝተፈላለዩ ስነ ጥበባውያን ናይ ላይፍ ፕሮግራምን ኣብ ገዝኦም እንዳኸድኩ ከኣ ንገለ ዕዱማት ሒዘ ዝመጽእ ዘለኹ። ከም መቐጸልታ እዚ ፕሮግራም ዓባይ ፍትውቲ ዝኾነት ስነ ጥበባዊት ኤደን ከሰተ እየ ሒዘ መፂአ ዘለኹ። ኤዱ ሓፍተይ፣ እንቋዕ ደሓን መፃእኪ እስኪ። እንቋዕ ደሓን ፀናሕካ ሄኖክ። ከመይ? ሰላም ድዩ? ኣምላኽ ይመስገን። ቅንያት ጉንበት ከመይ ኣሎ? ብጣዕሚ ፅቡቕ። ምድላዋት ገለ? ኩሉ ፅቡቕ። ፅቡቕ። መን ጀምር ዶ ንሓኪ ዶ? እንታይ ደኣ ኣለና? 24 ጉንበት ክትመፅእ ከላ ብዙሕ ምሽብሻባት ኣሎ። ብፍላይ ምስቲ ሞያና ድማ ትሬን ገለ መለ ፅዕቕ እዩ ገለ። እታ ሙድ ናይታ ቅነ እያ ገዲፍና፣ ናጽነት እንታይ እያ ንዓኺ? ማለት ክንዲ ምንታይ እያ ስምዒታ? ናጽነት ደኣ እሞ ከም ሽማ እንድያ ሄኖክ ሓወይ። ግን ናጽነት ማለት ንዓይ በቃ እንድዒ መግለጺ ዝበሃል የብለይን ብኩሉ ማለት እዩ፣ ብኩሉ ነገር። ግን እዚ ዘለኽዎ ህሞት፣ እዚ ዘለኽዎ ኣየር ንኸተንፍስ ዝገበሩኒ ማለት እዩ፣ ጀጋኑ ኣሕዋተይ። ብኩሉ ምሉ መዐቀኒ ዘይብሉ ትንፋስ ድሃቡኒ ንዓይ ማለት እዩ። ምሻሎ ንዓይ እዚ ብርሃን እቲ ዝኸበረ ትንፋሶም። እቲ ዝኸበረ ትንፋሶም ኣረኪቦምኒ ዝኸዱ እዮም። ንዓይ እዚ ኣየር እዝን ንኸተንፍስ ዝገበሩለይ። ያ፣ ቀሲንና ንረግፃ ዘለና። ማለት እሶም ተዘይሓልፉ ነይሮምስ ርዱእ ነገር እዩ። ኩሉ ኤርትራዊ ዝፈልጦ እዩ ማለት እየ። እዚ መስል። ናይስ። ሕራይ፣ ጽቡቕ። ተጋዳላይ ክንዝክር ከለና ሃገር ትዝክር ኣለኻ ማለት እዩ። ርዱእ ነገር እዩ። ክብረት ሃበለይ። ቴንክ ዩ። ተጋዳላይ ክመጽእ ከሎ ናጽነት ጥራይ ኣይኮነን ሒዙ መጺኡ። ሓደ ተጋደልቲ ብሓፈሻ ሲ ኣብቲ ሜዳ ኮይኖም ሓደ ዓቢ ኢንዳስትሪ ናይ ስነ ጥበብ ሲ ከፊቶም እዮም። ኣብኡ ኮይኖም ዘይሰርሕዎ ነገር የለን። ሕጂ እቲ ሞያና ስለ ዝኾነ ጥራይ ኢና ከማን ስነ ጥበብ ኢልና ነልዕል ዘለና እምበር፣ ብሕክምና በልዮ፣ ብገለ ነይሩ፣ ብዙሕ ተኣሽሙ እቲ ደጀናስ ዓቢ ሃገር እዩ ነይሩ። ጥበብና ሕጂ ብኸመይ ትርእዮ? ናይ ሽዑ እቲ ሒዞሞ ዝመፁ ስነ ጥበባዊ ስራሓት ሲ ከመይ ትገልፅዮ? ውይ፣ ክኸብደኒ እዩ። ማለተይ ሲ፣ ሽዑ ሒዞሞ ዝመፁ እንድዒ፣ ስቲል ናው ክሳብ እዚ ሕጂ እንድዩ ዘሎ ተዘካሪ፣ ኣዝዩ ሓያል ዝኾነ ስራሕ እዩ። ተረዲኻኒ? ንሕና ኸዓ ካብኡ ተበጊስና ኢና ኩሉ ነገራት ንጥፈታትና ማለት ሲ ብኡ ደይመፅእ የለን። ኣነ እውን ተማሃሪት እየ ነይረ፣ ብኡ እየ መፅየ። ኣብ ሽዑ ዝገበርዎስ ንዓናስ ፀሊልና እዩ። ንኽንብርትዕሲ ጌርና እዩ። ተረዲኻኒ? ናቶም ሓይሊ እዩ። ናቶም በቃ ምሻሎ እንዴ፣ ስቲል ናው ከማን ከም ናቶም ንሕና ኣበይ ከነምፅኦ? ምስ ዝተፈላለዩ ስነ ጥበባውያን ዛዕላል እዚኣ እየ ሓታ እንዴ፣ እሳ እያ እታ ትደጋገም ገለሲ፣ እቲ ዝነበረ ናቶም ነባሪ ዝገብሮ ወይ እቲ ዝበለጸ ዝኸውነሉ ገለስ ንሕና ክንደግሞ ደይከኣልና ድኸውንሲ፣ ንገንዘብ ወይ ንገለ ንሽም ዶ ገለ ኢልካ ኣይኮነን ተሰሪሑ። በቃ ናይ ብሓቂ ሓቀኛ ስምዒት ስለ ዝኾነ that's why ነባሪ ይኸውን። ናይስ። ዝጸለወኪ ከሎ ዶ ካብኡ? ማሲ ከምዚ ክትሰምዕዮ ከለኺ ገለስ፣ ቅድሚ ደራፊት ምዃንኩም፣ ቅድሚ ናብቲ ኣርት ምምጻእኪ ገለ እውንሲ ነይሩ ዶ እሳቶም ዝሰማዕክዮምሲ ክደርፍ ኣለኒ? እወ፣ ጽቡቕ ኣለኻ። መሊኡ ነይሩ እዩ። ማለተይሲ፣ ብዓቢኡ እዘን ኣዴታትና ሕጂ ኮይነን ዘለዋ ማለት እዩ። ናይ በዓል ኣብረሀት ኣንከረ፣ ብርኽቲ፣ ኩለን በዓል ኣበባ ሃይለ፣ ብዙሓት እዮም። ሓደ ጠቒስካ ሓደ እወ፣ እወ። ከይገብረን ናተን ክትሰምዕ ከለኻ ገለ ነገር ኣሎ። ሕጂ ንሕና እውን እሱ እንዳደገምና እንዳሳዕሳዕና ዋላ ብሳዕስዒት ገለ ልክዕ ንዐን ክንመስል ኢና ንደሊ ነርና። ማለት ሲ ኩለን ዋላ ሳዕሳዕቲ እንዳኾና ደረፍቲ እንዳኾና ገለ እየን መፅየን። ንሕና እውን ከምኡ ኢና ንደሊ ነርና። ስለዚ ናተን ፅልዋ እዩ። ብሓፈሽኡ ግን ናይ ኩለን ናይ ኩላቶም እዩ ማለት እዩ። ዋላ ፈጨው ዋላ ገለ በል እዩ ዓብዩ ምሻሉ። ሕጂስ ናይ በዓል ወዲ ትኹል ማለት እየ። ግን ብጣዕሚ እዩ በቃ ክስታይ ዝገብረካ ይፀልወካ እዩ። ተገዲድካ ዘይኮንካስ ባዕልኻ ምሻሉ። እቲ ውሽጥኻ ስወ ግበር። ከም ታሽሙ ክትሰርሖ ይገብረካ። ዋላ ብቤት ትምህርቲ ዝመፀሲ ኩላትካ ታሽሙ እዩ። ሕጂ ከምኡ ስለ ዝኾነ ኩላትና ካብኡ ኢና መፂና። እሱ ፀሊልና እዩ መፂኡ ገለ ኩሉ ነገር ማለት እዩ። ክሳብ ሕጂ ከማን ኣይበልናዮን ኣለና፣ ሓቂ ዘረባ ጌና ኣየውፀናዮን ኣለና። ብዙሕ ኣሎ፣ ብዙሕ ብዙሕ ክወፅእ ዝግብኦ ኣሎ። ብኩሉ ብታሪኽና ብሞያዊ ስራሓትና ገለ ኣዝያ ሃፍታም ሃገር እያ ዘላትና። ሕጂ ገና ኣየውፃናዮን። ባሕሪ ድሕር ኮይኑ እቲ ብምሉኡ ዛንታስ ንሕናስ ብጭልፋ ኢና ልዒልና ዘለና። ፅቡቕ ነገሩ ዳሕራይ ምስ ሞያ ከዓ ከም ዝምሻሎ እንዳዓበና ክንመፅእ ከለና እንዳጎበዝና መፂና ገለሲ ኣብ ሓደ ሬንጅ ዕድመ ኣለና። ኣነ ንስኽን ክንመፅእ ከለና እውን ካብ ንኣሽቱና ንፋለጥ ኢና ገለ። ሽዑ ስቴፕ በብቲ ዘለናዮ ሞያ ክትድይብ ክትድይብ ከለኻ ነቶም ኣያታትካ ወይ መምሃራንካ ኢልካ ትሓስቦም ስነ ጥበባውያን ትረኽቦም ኢኻ። ከምኡ ክትረኽብየን ምስ ጀመርክ ነዘን ክትገልፅለይ ዝፀናሕካ ዓበይቲ ፍቱዋት ዝኾና ኣዴታትና ገለ ስነ ጥበበኛታት ከመይ ሞራል ገለ ይህባኺ ዶ ነይረን? ወይ ብኣካል ተራኺብክን ኣብ ስቴጅ ድዩ ወይ ገለ ከምኡታት ተዘክሮታት ኣሎ ዶ? Thank you ሄኖክ ሓወይ። በዚ ኣጋጣሚ እዚ ቅድሚ ሕጂ ፅገ ተኽለሰንበት ረኺባትኒ ነይራ። ከምኡ ተምሃሪት ከለኹ ኣብ ኤክስፖ ገለ ንርኢ ኢና ታሽሙ ክኸውን ከሎ ክደርፍ ሪኣትኒ። ናይ ሄለን መለስ፣ እወ፣ ናይ ሄለን መለስ ክደርፍ ከለኹ ሪኣትኒ ገለ መፅያ ጠጠው ኢላ ገለ ተፀቢያትኒ ገለ። ኣነ ሕጂ ብቲቪ እየ ዝፈልጣ። ንዓይ ምርካብ ማለት ካልእ ነገር ተረዲኻኒ። መፅያ ገለ ብድሕሪት ረኺባትኒ ምስ ወዳእኩ ኣጆኺ ኣጆኺ እዛ ጓለይ እዛ ሕጂ ዘለኽያ እንሻሎ ኣብታ ትደልያ ክትበፅሒ ኢኺ። እንሻሎ ኣብ ደል ክሳይሲ ክትበፅሒ ኢኺ። ንዓይስ ተስፋ ሂባትኒ ማለት እየ። ፅባሕክስ ብርህቲ እያ ኢላታ። ገለ ነገርሲ ተስፋ ተስፍያትለይ ከይዳ ተረዲኻኒ። እሞ ከዓ ብጫ ትኣክል ገለ ከዓ። ሽዑስ ምሽ ከምዚ ኦኬ ገለ ኣለኒ ማለት እዩ። ዋላ ሕጂ ሓደ ሓደ ግዜ እንዳደረፍካ ገለ ገለ ሰባት ክትርኢ ከለኻ ከዓ ኣነስ ኢልካ ነብስኻ ክስታይ ትገብር ኢኻ። ከምኡ ምስ በለትኒ ንሳ ግን ገለ ነገር ኣለኒ ማለት እዩ ኢለ ሽዑ። ተረዲኻኒ። በዚ ኣጋጣሚ እዚ ከዓ ከመስግና ይደሊ። ብጣዕሚ ፅቡቅ። ደረጃ እዚ ኣምላኽ ይመስገን በፂሐ ኣለኹ። Thank you ክብላ ይደሊ ማለት እዩ። ገለ ደርፊ ክተስምዕኒ ክፍሉጥ እዩ። ናይ መን ደኣ ክስምዓካ ወደይ? ናይ ድመረፅክዮ። ናተይ ኬፍ የብሉን ኣይትረፍየን። ባዕልኻ ገለ በለኒ። ምሒር ግዜ ክስታይ ምባል ገለ ገለ ከዓ እናበልካ ኢኻ ትመፅእ። ናይ ሜዳ ደርፍታት ትዝክርያ ተላትኪ ኣብ ትሬን ትገብርሉ ዝነበርኪ ወይ ኣብ ቀደም ምርኢት ተርእዮም ዝነበርኪ ምስ ግዜ ደኣ ተረሳዕ እዩ እምበር። ምስ ግዜ እውኹም ይብለኒ። ክሳብ ተሓስቢ ደሞ ሕክያና ንሕኪ። ሓራይ ፅቡቅ። ፅቡቅ። ዳሕራይ። ዋ ኣዋህሊልኪ። ኣብቲ ፀኒሐ ከዓ ካልኣይቲ ሳልሰይቲ እንደ ክብለካ ሓሲበ ነይረ። ብጥሙር ገይረ። ሕራይ እዚ ሕጂ ንሰርሖ ዘለና ስራሓት ናብ ህዝቢ ነቕርቦ ዘለና ሲ እቲ ቀዳማይ ነዕልሎ ዝፀናሕና ናይ ሜዳ ስነ ጥበባዊ ስራሓት እዞም ዓበይቲ ኣያታትና ገለ ዝኣስሮ ኣሎ ዶ? ሳላሱ ፀኒሑ ሳላሱ ዝፀንሐ ኢና ንሕና ሕጂ ነበርክት ኣለና ኢልኪ ትሓስቢ ዶ? እወ ማለተይስ ንሕናስ ብኦም ኢና ተበጊስና፣ ንዖም ርኢና ኢና እኮ ተበጊስና ንሕና። ስለዚ ልክዕ ዋላ ድዒ ማለት ክንደኦም ክመፅእ ኢና ኢለ ኣይብልን እየ። ብጣዕሚ ኣዝዮም ክቡራት ስነ ጥበበኛታት እዮም ዘለውና፣ ግን ፅልዋ ናቶም እዩ። ናቶም እንዳረኣናስ ውይ ኣነስ ከምዚ ክሰርሕ ደልየ ትብል ኢኻ። ሓደ ሓደ ግዜ ትሰምዖ ከለኻ ድምስጠካ ነገራት ትሰምዕ፣ ዋእ ከምዚኣ ከዓ ክገብር ደልየስ ትብል ኢኻ። ስለዚ ናቶም ፅልዋ እዩ፣ ናቶም ሓይሊ እዩ ኣብዚ ደረጃ ዘብፅሕና ዘሎ ማለት እዩ። እሶም ተዘይነብሩ ትማልስ ብርግፅ ንሕና ኣይምሳለናን ሕጂ። እወ ብልክዕ። እወ በርከ ርኢኻ ኢኻ ናቶም ክሳይ ትገብር እኮ። ተዘይህሉ ነይሩስ እንታይ እሞ እንዴ። ብዓቢኡ እውን ከም ሓደ ብሪጅ ወይ ከም መሰጋገሪ ኮይንካ ጥራይ ከፅንሐልካ ከሎ ጥራይ ከማንሲ ግደፍ እዮም ዋው ደብል ስራሓት እዩ ዘለዎም። ዋላ ከምኡ ተዘይኮኑ ነይሮም እውን ድሕሪ ኣፅኒሖምልካ ጥራይ ናይ ዘፅንሖሲ ይግብኦ እዩ ክብሪ ገለ። ክንደይ ዝኣክል ስራሓት ኢኺ ናብ ህዝቢ ኣቕሪብኪ ዘለኺ ብሓፈሻ ኩሉ ብቁፅሪ? ሕጂ እኳ ናብ 15 6 ገፀይ ይብል። እዋ። ናይ ሃገር ገለ መለ ገለ እውን ኣለኒ፣ 16 17 ገለ ኮሚታት። ያ፣ እዚኦም ብዙሕ እውን ማለት እሲ፣ ከምዚ ኣብ ገሊኡ ዝዓቀብክዎ ዘሎ እዩ ኮሚታት በፂሑ ዘሎ። ገለ ገለ እንዳ ዜና ዝሃብናዮም ናይ ሃገር ገለ መለ ገለ ነይሩ። ሕጂ እውን ኮሚታት እውን ኣሎ። ናይ ኣብ ኣጋጣሚ ኮይኑ እውን ተልዕሊ ኣለኽ ናብኡ ክመፅእ ደልየታ ዕላል። ክንድምታይ ዝኸውን እዩ ናይ ሃገር ስራሓት ሰሪሕኪ? ኣቕሪብኪ ትፈልጢ ዶ ኸ ናብ መድረኻት? ናይ ሃገር፣ ቅድሚ ሕጂ ሰሓቕለይ ዓደይ ትብል፣ ኣብ 2017 I think። 16 17 ኮሚታት ኣዳልየ ነይረ። ኣብ ባሕቲ መስከረም ደሪፈያ ነይረ። ናይ ስውኣት እውን ገለ ገለ ኣሎ ኮሚታት ዘቕረብክዎ። ብምኽንያት 20 ሰነ። ብምኽንያት 20 ሰነ፣ እዎ። Thank you። ብጣዕሚ እየ ክሰርሕ ዝደሊ ገርመካ እዩ ሓወይ። ክብርኻ እንድዩ። እሱ እቲ ዘኹርዕ እዩ። እዋ። ከምዚ እንታይ ድዩ? ማለት ንዕኡ ሲ ግድነት እዩ። ከም ዝበልካዮ ክብሪ እዩ። ድሕሪ ንዕኡ ሰሪሕካዮ ሓደ ማለት ሲ ንዕኦም ብኡ ይኮንካን ከማን ትገልጾም ክነግረካ። ያ፣ ይገብር ኣለኹ ኢልክ ዶ እምበር እቲ ርእስኻ ይቐስን እምበር፣ እዋ፣ እዚ ጌርካ ኣሎ ምስ ወላ ሓንቲ ወላ ኣይኮነን ሓንቲ እውን። ኣይኮነን ንዕኡ። ግን ትፍትን ክሳብ ዘለካስ ጥዑም ቡን። ክትሰርሕ ትደሊ። ከምኡ ኣነ ኩሉ ግዜ ይብል እየ ምሻሎ፣ ዝኾነ ስነ ጥበባዊ ስራሕ ናይ ሃገር ድሕር ሰሚዐ፣ እዚ ከማን ውሒድዋ እታ ሃገር ማለት ሲ፣ ኩሉ ነገራት ብደም ዝተተኽለት ሃገር እያ ነው። እዋ። ሕጂ ከይብል ኣነ ንባዕለይ ብኮሜዲ በቲ ሞያይ ገለ እፈርሕ እየ። ኣይዓቐኖን እየ ኣነ ኢለ እየ ከማን ድሓስብ። ማስ ከበላሽዎ እየ እምበር ገለ ወሸለ ዝበሃል ነገር ረኺብካ ከዓ ማስ ዝዓበየ ነገር ንሱ እዩ። እዎ፣ እሱ እዩ። ፅቡቕ። ብጣዕሚ ፅቡቕ። ንሳ ጥራይ ድያ ነይራ ናይ ሃገር ስራሕ ሰራሕክያ? ኦኬ፣ ነይራ እምበር። ናይ ግጥሚ ኣስመሮም ሕድራይ ዝገበራ፣ ዜማ ከዓ ኣቢ ዝገበራ ከዓ ነይራ፣ ኣብርሃም ኣለም ማለት እዩ። ኣብርሃም ኣለም ኣቢ፣ እዋ። እዋ፣ ተሓምበለ ትብል ነይራ። ተሓምበለ ዝክራ እያ፣ እዋ። ብጣዕሚ ገለ ዓይነት ስራሕ እያ በቃ እሳ ገርመካ። ገለ ዳሕራይ ኣብኡ የቀርበትን ግን ክሊፕ ጌርና ገለ ንህዝቢ ናብ ህዝቢ ቀሪባ እያ። ቀሪባ እያ ማለት እዩ። እዋ። ብጣዕሚ ፅቡቕ። ኣብቲ ኣሽሙ ግን፣ ማለተይ ሲ ንሃገር ንደርፎ ወይ እዚ ስነ ጥበባዊ ስራሓት ነቕርቦ ኣብ ጉንበት ወይ 20 ሰነ ወይ 1 መስከረም ኦኬዥናሊ ጥራይ ኢና ነቕርብ መብዛሕትኡ ግዜ። ስለምንታይ እዩ ኣብ ኖርማል ግዜ ሲ ብዙሕ ቪድዮ ክሊፓት ርእየልክየን ዩቲዩብ ዝስራሕ? ከምኡስ ናይ ሃገር ሲ ስለምንታይ ተጠላብነት ድዩ ዘይብሉ ኣብ ኦዲየንስ? ወይስ እንታይ እዩ እቲ ምኽንያት? ወይ እቲ ፕሮዲሰር፣ እቲ መዋሊ ድዩ ድግፎ? ካብ ምንታይ እዩ? ግን ሕጂ እንዳሓየለ ስለ ዝመፅእ ዘሎ ቁሩብ ክስታይ ኮይኑ ተሰሚዕኒ ኣሎ። ማለት ካብቲ ዝነበሮ ሲ፣ ናይ በዓል ኣብርሃም ሕጂ እንድሕር ሰሚዕካዮ ገለ መለ ሸዊቴ ገለ ገለ። ሸዊት ስጋ፣ እዋ። ሓይሊ። ሕጂ እንታይ ኮይኑ ተሰሚዕኒ? ከምቲ ልክዕ ናይ ፍቕራዊ ደርፍታት ወይ ናይ ማሕበራዊ ህይወት ጌርና ንሰርሖ፣ ልክዕ እሱ ከዓ ክስርሓሉ ኣለዎ ማለት እዩ። ክጠፍኣሉ ኣለዎ። እቲ ዝጠፍእ ዝበሃል ከምቲ ንኻልእ ነጥፍኣሉ፣ እሱ እውን ፃዕሪ የድልዮ ማለት እዩ። ልክዕ። ንሕና እቶም ስነ ጥበባውያን ኢና ሕጂ ብዚ ተሓተትቲ ክንከውን ዘለና። ምኽንያቱ ኦዲየንስ ዝፈልጦ የብሉን፣ ምስ ቀረብካሉ እዩ ዝርኢ። ልክዕ። ተረዲኣ? ወላ ኣብ ስራሓትና ምሽ ሓንሳብ ሓንሳብ ኣነስ ኣይተኸየፍኩላን ትብል። ህዝቢ እኮ እንተኾይኑ ንስኻ ዘይተኸየፍካ ገለ እኮ ይፈልጥን እዩ። እዋ። እስኻ ግን ካብኣ ንላዕሊ ኤክስፔክቴሽን ስለ ዘለካ ኣብቲ ርእስኻ ማለት እዩ። ሕጂ ነቲ ከም ዝበልክዮ ነቲ ናይ ሃገር ስራሓት ብሙሉኣትና ክንፅዕረሉ ኣለና፣ ክንጎየሉ ኣለና። ልክዕ። እሱ እዩ። ሕጂ ገለ ገለ ክሊፓት ዝርኢ ኣለኹ፣ ኬፍ ዘለዎ ምሽ ኣሎ። ብጣዕሚ። እወ፣ ወላ እቲ ስቶሪ ናይ ግጥሚ ወላ ብዛዕባ ፍቕሪ ጸኒሑ ኣብ ቪድዮ ክሊፕ ድሕር ብሃገራውነት ጌርካ ኣምጺኻሉ ብጣዕሚ። ጎስጓስ እዩ። ብጣዕሚ። ብጣዕሚ ጽቡቕ። ስርሓሉ ዘለዎ እዩ። ከምዚ ዝበልናዮስ እወ። ብፍላይ ሕጂ ማለት እዩ፣ ኣብዚ ግዜ እዚ ክንሰርሓሉ ኣለና። ተረዲኻኒ? ኣነ ከምኡ ይደሊ። ያ። ክሰርሓሉ ይደሊ ኣነ። ማለት ካልኦት ቻነላት ገለ ክስታይ ይገብሩ ኾኑ፣ ግን ሕጂ ግን ኩላትና፣ እዚስ ናይ ሓባር ስራሕ እዩ። ባዕሉ እዩ ከማን ዝደፍኣካ ማለት እየ። ያ። ሕጂ ክስርሓሉ ኣለዎ። ክንፅዕረሉ ኣለና። ክንፅዕረሉ ኣለና። ብጣዕሚ ፅቡቕ። ኤዶ ሓፍተይ፣ ሓደ መዓልቲ ኢልክኒ ነርኪ፣ ሕጂ ስለ ካሜራ ድቐድሓና ዘለዋ ገለ ክትሕስዊ ከይትፍትኒ፣ ድምፅኻ ተፀልልኒ ኢልክኒ፣ ዝክርያ? እወ፣ ኢለካ ነይረ ዲላ እንዴ? ምርኢት ጌሽና ከለና። እወ። እወ። ሕጂ ትቕርፅኒ ዶ ኣነ ክደርፍ? ኣብቲ መድረኽ ኮይነ ገለ ህዝቢ ሆ ክብለኒ ገለ ስረኣየኪ ዶ ኣነ? ተራእየኒ ዳ። ተስምዓኒ ደሊኻ ኣለኻ መስለኒ፣ በጃኻ። ሓንቲ በጃኻ። እንታይ ድዩ ኣምፂኺ? ናይ ፈጣጥ ሾው ዳሰራሕና ከለናስ፣ በቲ ድሕሪት ኮይኑ ርእይቶ ድህቡ ኦዲየንስ ነይሮምና፣ ኣርቲስት። እወ፣ እወ። እንጂ ኢሳቅ ዕቑባይ፣ እወ፣ ከምዚ ኢለ ቀሪፀያ እታ ዝሰርሓ ከለኹ እታ ዜማሽ፣ ንዕኡስ ፅቡቕቲ ኣምፂእዋ ገለ ኢለ ኢሉንስ። ኣነ ኸ ዜማ ክትገብር ከለኻስ ንዓይ ከ ትቕርፀኒ ዶስ ይቕረፅ ጥራይ? ይቕረፅ። ንዓኻ ዘኪረካ ይቕረፅ ጥራይ ኢሉኒ፣ ንሱ ኸዓ ክትቀርፅኒ ፈቲንክስ ተቐሪፅኪ ምሽ? ሕማሲ? እዚ ኩሉ ሕጂ ዝዕለክ ፅናሕኩ ሞቲቬት ገብረኪ ነታ ናይ ደርፊ ከተስምዐኒ ምእንቲ ኢለ። ተስምዐኒ ኢኻ ምሽ? ዋ፣ ግዴታ። ተሓሰብካዮ ኢኻ? ተሓሰብካዮ ኢኻ። ፅቡቕ። እሞ እንታይ ክጅምረልካ? ሕረ። ከመይ ኣላ ተኹሉ ዘፍቅራ፣ ወትሩ ምሳይ ብዓይነይ ተሳኢላ፣ ከም ሓወልቲ ብሓንጎለይ ተሰቒላ፣ ኣስመራና ተኣላይ ስድራ፣ ከም ቀደም ነላ ወለስ ተቐያይራ፣ ገና ብንእስነተይ ተፋንየያ፣ ምውቕቲ እናደራሸይ ርሒቐያ፣ ኣስመራይ ሓደራኹም ንገሩለይ፣ ኣስመራይ ናፊቐያ ብሌን ዓይነይ። ናይስ፣ ይበል። ቀዳመይቲ ስራሕኪ እንታይ ትብል ነይራ፣ ኤዶ ሓፍተይ? ቀዳመይቲ ናብ ህዝቢ ዘቕረብክያ ደርፊ? ካብቲ ናትኪ ናይ ውልቂ። ክሊፐይ ማለት እዩ። እወ። ኦኬ፣ ፍለጠኒ። ፍለጠኒ። ከመይ ነይሩ ተቐባልነት ኣብ ኦዲየንስ? ብጣዕሚ ፅቡቕ። 2000 ክንደይ እዩ ዝኾን ዘሎ እዚ? 2014፣ 15። 14። ካብ ሽዑ እዩ ሽዑ እቲ ካልኡ ስራሕ እዚኦም ክንጠቕሶም ዝፀናሕና 15፣ 16 በፂሕና ዘለና ማለት እዩ። ከምኡ እንዳበለ፣ እንዳበልና፣ እንዳበልና። ገሊኡ ኣብ ዓመት ሰለስተ፣ ገሊኡ ኣርባዕተ፣ ገለ ከም ጠለቡ። ፅቡቕ፣ ፅቡቕ። ሕራይ፣ ኣብ ገለ ዕላላት ምስ ኤዱ ሸው ኣለኒ ገለ መለ ገለ ኢለ ክዕሎም ከለኹስ፣ ወስ ገለ ቡለዮም፣ ከምዚ እኳ እዩ ገለ ኢለስ ሪሰርች ብዓቕመይ ዝገበርኩስ ኣሎ። ፅቡቕ። ተዋሳኢት ኢኺ ነይርኪ ሰሚዐ። ቤንዳ መን ነጊርካ? ኣነ ደይፍሕሮ ደለኒ። እሞ እንታይ ክትጠልበኒ ዲኻ? ከመይ ነይሩ እቲ ጉዕዞ እስከ ዕልልኒ። እዋይ፣ ሄኖክ ሓወይ፣ ይገርመካ። መጀመርታ ሳዕሳዒት እየ ነይረ። ገና ኦኬ። ሳዕሳዒት እየ ነይረ። ዳሕራይ ከዓ ናብ ድራማ ምስ ፈተኑ ከዓ ገለ ዓይነት፣ እወ፣ ሰሚዐዮ እንዴ፣ እቲ ዕላል ዝተኸይፈ። ገለ ዓይነት ኮሜድያን እያ። ሪድዋን ረኺብካ ነርካ? ሪድዋን ረኺብካ ነርካ ተተ? እስኪ ኣይጠቁሚ። ኣነ ሰብ ኣይለዓልኩን። ዋስ ፈጥኑ እንዲዮም ግን ብሓፈሽኡ ግን እሶም ስለ ዝርእዩ ነበሩ ማለት እየ። ኣብ ጥቓኺ ነይሮም ኣብ ጥቓይ ነይሮም ገለ፣ ክርትም ኣቢለ ረሲዖም ነይሮም። ሕጂ እንድዒ ተቐይራ እታ ጉዳይ። እሞ እንታይ ደኣ? ብጣዕሚ እንድዒ ይፈቱ እየ ከዓ ክዛረብ። ኮሜዲ? ብጣዕሚ ኮሜዲ እኳ ሕጂ እኳ ደሓን። ግን ብሓፈሽኡ ድራማ ኣሎ ገለ ዋላ ገለ ክዋሳእ ከለዋ ክርእየን ከለኹስ ገለስ ከምዚ ዶ ይብልኦ ገለ ገለ ዝዓይነት ኣብቲ ስምዒት ኣቲኻ ንስኻ ገለ ክሳብ ከምኡ እዩ ዝኸውን ማለት እየ። ግን ብዝያዳ ኣብ ብፍላይ ብሓፈሻ ኣብ ቤት ትምህርተይ ብኸምኡ እዮም ዝፈልጡኒ። ዋላ እዚ ናይ ተጋደልቲ ገለ መለ መዓት ስውኣት ክመፅእ ከሎ ገለ መለ ቀንዲ ዋላ ሽም ከይተረፈ ጓል ሃይለ ገለ ኢልካ ይብልዋ። ኩሉ ኣነ እቲ መድረኸ ትቆፃፀሪ ነይረ። ብፍላይ ጓል ሃይለ ኣይርስዓን እየ። እንታይ ኢላ ደስ ትብለንኻ። ምሽ እዚ ናይ ቀደም ከምኡ ምሽ ክዋሳእ ከለዋ ገለ ደስ ዝብለካ ገለ ክትሪአን ከለካ ገለ ሕጂ ምሽ ጓል ሃይለ ገለ ክብሉ ከለዉ ደቂ ዛተይ ብፍላይ እታ ተዋሳኢት ባይ ነይረ። እሞ እንታይ ገለ ኣብ ሓንቲ ናይ ኮሜዲ ሮል ኣላትኒ እሞኒ ኣብኡ ከለኹም ቅድሚ ኦዲየንስ ክንደይ ክትገብርልና ዋጋ? ኣነ ዝኣክል ስምሳኻ ገለ ይኹን። ኣጆኻ ይነጋ ሓወይ፣ ጥራይ ይኽእሎ። እታ ሽሙ ዘይብሉ። ንኦዲየንስና ሲ ሕጂ ካብ እታ ዝፈትውዋ ገለ ድምፃዊት ኣብ ኮሜዲ ምስ ሄኖክ ዋሪ ገለ ተትመፁስ ማዕረ ክንደይ ሰርፕራይዝ ምስ ኮነ ነይሩ። ርዱእ ነገር እዩ። ፅቡቕ። ከምዚ ንዕልሎ ዘለና ተልሂት ነይሩ፣ ምውሳእ ወላ እንታይ ሽሙ እዚ ምድራፍ ገለ ኣሎ። እቲ ፅልዋ ካብ መን እዩ ዝብገስ? ኣብ ገዛኹም ኣሎ ድዩ ኮይኑ ስነ ጥበባዊ ወይስ ናትኪ ናይ ዓድኺ እያ ባዕልኺ ደምፀኽያ እያ? ገለ ከመይ እዩ እስከ ዕልልኒ። እዚኣ እኳ ናተይ ዳ ክትኸውን። የለን ከምኡ ቋሕቋሕታ ዘለዎ ገለ። ኣባ ሓጎይ ነይሩ ይፈቱ እዩ። ከበሮ ዋላ እዚ ጓይላ እዚ ከበሮ ሒዝካ ገለ መለ ይብሉኒ እዮም፣ ነግሩኒ እዮም ማለት እየ። ኣየርክብክሉን ዲኺ? ኣርኪበሉ እምበር፣ ግን ማለተይሲ ከምኡ ክብል ሲ ኣይፈልጥን እየ። ዕድመ ስለ ዘበለ፣ ግን ከዓ ኣለዎ እቲ ናቱ ክስታይ። ሪኤሉ ኣነ ግን ማራ ከምዚ ታሽሙ ገይረ ስለ ሪኤዮ ስለ ዘይፈልጥ ግን ኣነ ዋላ ገዛና ሕጂ ስብኣት ከምታይ ከምፂ ከየ ገለ ብላኒ ግን እሞ ምናልባት ናቱ ዶ ይኸውን ገለ ይብል ሕጂ ኣነ። በር ብራዘረይ ከዓ ይፈቱ እዩ ሳዕስዒት። ሓወይ ነይሩ ሕጂ ዓዲ እንግሊዝ ኣሎ። እሷ ብጣዕሚ ሳዕስዒት በቃ። ምዕባይኪ ድዩ? ምዕባይ። መንኮምን ገለ መሊእን ገለ። ሳቕጥ ቅጥዶ? ኣብዚ ጓይላ መርዓ መርዓ ኢና ንኸይድ ንበሃል ኢና። ኣብ መወዳእቱ ግን ኣነ ወሲደያ። ብጣዕሚ ፅቡቕ። ሽዕኡ እቲ ቤት ትምህርቲ ምስ ኣተኺ ማለት እዩ ዝጅምር ዘሎ እቲ ናይ ጉጅለ ገለ? እዎ፣ ቅድሚኡ ነይሩኒ ይፈቱ እየ ሳዕስዒት። ኣብ ዝኾነ ንሕራ ጅም ኢለ እፀው ኢለ ዝኣቱ። ወላ ኣብዚ ናይ ዳስ ገለ ናይ ገዛውቲ? በቃ፣ ንእሽተይ ነይረ እፀው ኢለ ዝኣቱ፣ ሃሪኒ ከፊኡ ነይሩ። ሓራይ ግን፣ ሕጂ ባባ ኸዓ ክስታይ ኣተዋፃኢ ክስታይ ነይሩ። ሓንሳእ፣ ደሓን፣ ከእትወኪ እየ ገለ ብለኒ፣ ሓንሳእ ክፈርሕ፣ ኖ፣ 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 ይብል እዩ። ከምኡታት ከዓ ነይርዎ እዩ። ግን ብሓፈሹ ካብ ቀደም ብንእሽተይ ከለኹ፣ ብጣዕሚ ኢኺ ትስዕስዒ ነይርኪ ብሉኒ። ዳሕራይ እቲ ክርዳእኒ ጀመረ ግን፣ ዳሕራይ ክስታይ ገይረ ማለት እዩ። ግን ካብ ብንእሽተይ ነይሩ፣ ዳሕራይ እንዳቐፀለ፣ እንዳቐፀለ፣ እንዳቐፀለ ምስ ከድካ ብጉጅለ ኣትየ ማለት እዩ። ቤት ትምህርቲ እምባ ጠቐራ ማለት እዩ። ኣብኣ ከዓ ምስ ረኣዩኒ ከዓ ኣብኣ ከሎ ቆብ። ቆብ ኣቢሎም። ቆብ ዳበሉ ሸ ሳላ ዘብሉኒ ከዓ ኣብዚኣ በፂሕና ማለት እዩ። ብጣዕሚ ፅቡቕ። ካብ ሳዕሳዒትሲ እንታይ ኮይነ ኢለ ኣነ ሳዕሳዒት ድኾንኩ ኣሳዕሳዒት ደይከውን እዩ እቲ ታሽሙ። ካብ ብታሕቲ ኮይነ ከምዚ ጥራይ ዝብልሲ ባዕለይ ማይክሮፎን ሒዘ ደየ ሳዕሲዕ። ፅቡቕ። ኣብ መድረኻት ብሓንሳብ ጌሽና ንፈልጥ ኢና። ብሓንሳብ ዝተፈላለዩ ሸዋት ሰሪሕና ኢና። ብፍሉይ ደጋጠመኪ ነገር ኣሎ ዶ እንዳደረፍኪ ከለኺ? ወይ፣ ሪኢኻ ዲኻ? ሪኢኻለይ ነይርካ። ኖ፣ ኖ፣ ኣይረኣኹልክን ኣጆኺ። እዋይ፣ እንደ ክዝክረይ። የጋጥመካኒ ግን ብዙሕ። ንሓደ እዋን ሕጂ ደይርስዓ ንተስፋይ መሓሪ ፍሒራ ዘጋጠመቶ። ኦ፣ እታ ማይክ ድያ? ተታሒዛ ኣላ በዚኣ። ተታሒዛ እንዶ መፂኣ። ዋየር ምስ ተታሕዘት። ሕጂ ከምኡ እንታይ ዘጋጠመ ድዓል ኣሎ? ዋይ፣ እንድዒ፣ ማለት፣ ንሓንቲ ገሊኡ ግን ክደርፍ ከለኻ ደሸግሩኻ ኣለዉ። ማሲር ደም ከም ትደርፍ ከለኻ እታ ማይክ በቲ እዮም ውጥውጥዋ፣ ተረዲኻኒ? ዝስዕሙኹም ገለ ድዮም? እዋ፣ ሓኒቖም ገለ እዮም ዝስዕሙኻ። እዚኣ ከይጠዓምኩዋ። ኣነ እንታይ ድዩ ዝገርመኒ መሰኪ፣ ወዲ ሓፍተይ? ኣብ እዚ ናህና ሞያ ደራፋይ ትኾንካ ቆጠባታቱ ክበዝሕ መዓት ትጥቃዕ ፋካ። ወላ በቲ ፊትካ እውይ ክጽብቕ ኢልካ ክትጥምታ ዝጸናሕካ ጓል፣ ቲፎዞኻ ጸኒሓ መጺኣ ትስዕመካ፣ ትሰዓም፣ ትሽለም፣ ገለ፣ ተረዲእኒ ናትካ ደርፊ ገለ እዩ። ኣቲ ናህና እኮ ከመይ ድዩ? ውይ፣ ተዋረኻ መጺኣ። ኮሜድያን ክትከውን ከለኻ፣ በቃ ኣነን ኣብን ሕጂስ ብሓንሳብ ዝዓበና ኣሕዋት ገለ ኢና ምስ ኣብርሃም ኣቢ ምሽ? ክልቴና ኣብ ጎደና ክንከይድ ከለና በበይኑ እዩ። በበይኑ እዩ። ውይ ኣቢ! ገለ ንብሎ እተን ኣዋልድ። ሽዑ ኣነ በቲ ጎደና ምስ ውይ ተባረኻ። እንታይ ሞያ ኢና ክንብሎ እዚ? ሕጂ ብፍሉይ ከምኡታት ንስኻትኩም ትሰዓሙ ገለ መለ ኢኹም፣ እ? እዋ፣ መብዛሕትኡ ከምኡ እዩ ዘጋጥመካ እንድዒ ማለተይሲ። ገሌኻ ገለ ዓይነት ጥፍጣፍ ገይረ ወረር ክሳብ ትብለካ ጠቂዖም ገድፋ እሞ ናበይ ኢኻ ምኽደር እዛ ሽዑ? ሓደ እዋን ሓደ ዓርክና ከምኡ ኢሉኒ። ዳርጋ ተጓየና ኢሉ ክፍቲ መድረኽ። እንዳደረፈ ከሎስ በዚ ፊቱስ እንዳበለስ እዩ ዝመጽእ። ምስ ክራር ኢኻ ኢልካ። ከምዚኣ ጥራይ ኣብ፣ ኖ፣ ኖ፣ ኣዘኪርካ ኣለኻ። ኣብ ሱዳን ወፂአ ነይረ። ኦኬ። ናይ መዓልቲ ናፅነት ገይረስ ኣውፂኦም ነይሮም። ጌሽና ነይርና ምስ ሪም ባንድ። ሕጂ ዓቢ መዓት እዩ እቲ ሜዳ። ረዲቦምና ሕጂ። እቲ ምርኢት ተርእይሉ ዘለኹም? እወ። ደይበ። ሕጂ እቲ ማራ ርሒቖም እዮም ነይሮም፣ ተረዲኻኒ? ዋላ ንዖምሲ ክሰምዑኒ ድዮም ገለ ኢኻ ትብል፣ ተረዲኻኒ? ለካስ ብሽግር ሰጊሮም እዮም ነይሮም። ሕጂ ጅምር እቶም ምስ በልኩ ጅምር ኣቢለ እዛ ደርፊ ጅምር ምስ ኣበልኳስ ዋ። እንታይ ከይመፅአ? ዋ፣ እንታይ ማ ክብለካ እየ፣ ወሪዶም በቃ ዋ ጥው ኢለ ኳስ ዋታ ናበይ ናበይ ማታ ንእሽተይ ተሪፋት ናብቲ ምስ በዓል መሽማ ምስ በዓል መዳሳክስ ገለ በለ። ኣታ በጃኹም ኣታ በጃኹም ኣታ ጆኹም ኣብሉኒ። ከም ስርዓት በቃ ነቀይ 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 ድብል እቲ ስቴጅ። እንተ በቃ ዳሕራይ ከይፈተኹ ከምዚ ኢለ ተፀጊዐ። ዳሕራይ ሳላ ዝነበሩ ናይ ፖሊስ ተኣሽሙ ነይሮም ገለ ሕነቆም ነይሮም እዮም ዝመልስዎም ነይሮም። ሕጂ ከም ሳስ ኣሎ ዋላ ንዓኻስ ናበይ ጎዮም ክመፁ ከለዉ ስረኣየካ ምሽ? እንታይ ዲኺ ዘኪርክኒ? ኣነ ብቪድዮታት ብምርኣይ ብገለ ክሓልም መዓት እየ። ሽዑ ይርኢ ምሽ ሽዑ ባዕለይ ንኣብነት ናይ ማይክል ጃክሰን ኣዋልድ ዓፀዋ ከለዋ ገለ ፌንቱ ወፃ ገለ እዚኣ ከዓ ብልክዕ ኣብ 20 ዙርያ ከዓኒ ኣብ ኣብርሃም ኣፈወርቂ ክደርፍ ከሎ ከዓ ከምኡ ገለ ምሽቲ ቪድዮታት ገለ ርኢናዮ። ሕጂ ኣነ ክደርፍ ከለኹ ከምኡ ኮይኑ እዩ ዝስምዐኒ። ወይ ኣታ እንታይ ደኣ ኮንካ ኢኻ እንዴት ትፍትነይ ነው? ኖ፣ ከምኡ ኮይኑ እዩ ዝስምዐኒ። ዋላ ንሕና ሳዋ ምርኢት ዳርኣኹ ከለኹ ተዓሚተ ገለ ክብል ከለኹ ሕጂ እቲ ቅላፀስ ወዲቑ ኣሎ ሰብ እየ ድብል። ቋሕ ምሰልካ ንሽዑ ኢኻ ዝፀናሕካ። ሕጂ እንታይ ገይረ? ደሪፈ ደሪፈስ ነጢረ ነቲ ኦዲየንስ ክኸዶሞኒ ሓፍ ከብለ ተነጠርኩስ ፅርግ ኣይብሉን። ነዚ ተቕበል እዩ። ሕጂ ከምኡ በቃ ስእሊ ቀርፅ ኣብ ገዛይ ኮይነ ብኣይ ተፀሊሉ ዘሎ እዩ ዝመስለኒ ሰብ። ኤዱ ሓፍተይ፣ እዚ ዕላል እዚ ድምኖ ኣይኮነን፣ ውዒልና ንናሓድረሉ እውን ኣይንፀላእና። ኣብ ቅድሚ ክስታይ ኮይኑ ከይመስለካ ኣብ ቅድሚኻ ኮይኑ ኢለ እምበር ዋ ንፅልየ ድሕር ውይ ሄኖክ ኣባ ትፅንሓኒ ንፅልየ። ቴንክ ዩ ኤዳ ዓይኒ ናተይ። ስሓቅ ምዃኑ ዝፈልጥ እየ ማለት እየ። ሕጂ ናይ ከም መዕፀዊ ሓንቲ ጣዕሚ ዜማ ትጋብዝና ኢኺ። ካብ ብሩኽ ቲቪ ድማ ሓንቲ መልእኽቲ ትሰይዶምልኪ ኣለዉ። እሳ ቅድሚ ምሃበይ ግን ሓንቲ ጣዕሚ ዜማ ኣስምዕና። እዋይ እምሃራይ ምረፀልይ ሕጂ ባዕልኻ። ካብ ደርፍኺ እየ ኣነ ደልየ። ካብ ኣየንቲ ኢኻ ደሊኻ ሕጂ? እንታይ እየ ድፈቱ ኣነ? ብጣዕሚ ድፈትዋ ደርፊ እንታይ ድያ? ሒዝክኒ ዶ ከለኺ? ሓንቲ መዓልቲ ናይ በይንኻ እንዲ ንበይና ጋዕዳ ክገብር። ተራእዩኒ ግን ኣነ ዳርጋ እንታይ እሞኒ ሽሕ ጋሻ እንዴ ክንዲ ብዙሓት ተርኢ ዘለኺ ምስ ኮንኩልኪ በዚ ብሓንሳብ ናይ ላዕሊ እንዳወፃኹ። ኖ፣ ሚለኮ ናይ ሚና ጋዕዳ ብለካ ኣለኹ። ተራእዩኒ ፊው በዚ ፊው። ግዜ ኣሎ ኣጆኻ ሓቀኛ ፈራዲ፣ ግዜ በዓል መትከል ሒዙ ዘይሰዳዲ፣ ብውሕጅ ንብዓተይ የዳውካ ተሓጸብ፣ ግዜ ኣሎ እንደ ግዜ ግዜ ዘይከም ሰብ። ሕስብ እሞ በሎ፣ ሕሰብ እሞ ሕስብ፣ እንታይ ረብሓኻይ ካብ ስቓይ ፈቃር ሰብ፣ ከም ከልቢ ብስጋ ሰዲዕካ ብገንዘብ፣ ፈጣሪ ኣሎ ኣብ ላዕሊ ንኹሉ ዝዕዘብ። ዋው። ይበል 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 ይበል። ኣነ ይኸይድ ኣለኹ ናብ ሸው ብሎም ብሩኽ ቲቪ። ቧ ምስ መን? ምስ ኤደን። በል ንኤደን ሓፍትኻ እዚኣ ተማልኣላ ኢሎም። እዚኣ ካብ ብሩኽ ቲቪ እዛ ሽልማት ትመፀኪ ዘላ እንታይ ይባል ኢና? ግድን። ንሳ እወ እታ ኩሉ ነገርና። ንተዓዘብቲ በሊሕ ነርኢ። ነርእያ ዶ? ግድን። ኣብቲ ቲክቶክ ገይረ ሰዲደልኪ ወረ፣ በፂሐ ዶ ወረ፣ በፂሐ ዶ ወረ፣ ኣብቲ ኢሞ ገይረ ሰዲደልኪ ወረ፣ ብሜሰንጀር ገይረ ኣብፂሐልኪ ወረ፣ ብፌስቡክ ገይረ ሰዲደልኪ ወረ፣ በፂሐ ዶ ኾነ፣ በፂሐ ዶ ኾነ፣ በቲ ቫይበር ገይረ ሰዲደልኪ ወረ፣ ኣብቲ ቲክቶክ ገይረ ሰዲደልኪ ወረ፣ ከምዚ ተሳኢለ ሰዲደልኪ ወረ፣ ኣውቶቡሰይ ገይረ። ቴንክ ዩ፣ ቴንክ ዩ። ዌልካም። ብጣዕሚ እያ ክትዕጸፍ ዘለዋ። ብግቡእ። ብግቡእ። ጽቡቕ። እሞ ኤዱ ሓፍተይ፣ ኣነ ንስኽን ንዕልል። ቡና ንስተ፣ ካብዚ ቁርሲ እውን ንቋደስ። ንተዓዘብትና ግን ቻው ክንብል ናይ መወዳእታ ናይ ዮሃና ንኽትብሊ ዕድል ክበኪ። ቴንክ ዩ፣ የቐንየለይ ሄኖክ ሓወይ። ብምኽንያት መዓልቲ ናጽነት ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዝርከብ፣ ኦኬ፣ ጽቡቕ። ከምኡ እውን ጅግና ሰራዊት ምክልኻል ኤርትራ ርሑስ መዓልቲ ናጽነት ግበረልና። ኣሜን። ቴንክ ዩ፣ ቴንክ ዩ። ደጊመ ደጋጊመ ዮሃና፣ እንቋዕ ናብ መበል 31 በዓል ናጽነትና ብሰላም ኣብቅዓና እንዳበልኩ፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ትርእዩ ኣለኹም። ኩሉ ግዜ ንዝበለጸ ስነ ጥበባዊ ስራሕ ንምርካብ ምርጫና ብሩኽ ቲቪ። ሰናይ ምሸት። ክምቅር ኢለኒ መሪር ቀሚሰ፣ ንዓኺ ክነድቕ ኣነ ፈሪሰ።